እዙይ ድምጽ ራዲዮ ኤረናይ ክቡራት ሰማዕትና ዕለታዊ ዜና እንሆ። ኣብ ኢትዮጵያ ዝርከቡ ኤርትራውያን ስደተኛታት ካብ መንግስቲ ሃገር ዝገጥሞም ዘሎ ናይ ምስጓጓ ሓደጋ ከም ዘተሓሳሰቦም ኣባላት ሰብኣዊ መሰላት ውድብ ሕቡራት ሃገራት ገሊጾም። እቶም ኪላታት ብ13 ሓምለ ብሓባር ኣብ ዘውፅዎ መግለጺ መንግስቲ ኢትዮጵያ ኣብ መወዳእታ ወርሒ ሰነ ንሓያሎ ኤርትራውያን ናብ ሃገሮም መምላሱ መሰል ስደተኛታት ከም ዝጠሓሰ ክግንዘብ ይግባእ ኢሎም። ስደተኛታት ሓተት ዕቕባ ኮነ ዜጋታት ካልኦት ሃገራት ብጥርኑፍ ምስጓግ ዘለዎ ኣሉታዊ ሳዕቤን ንምውጋድ ብውሕዱ ናይ ነፍሲ ወከፍ ሰብ ጉዳይ በብውልቂ ክረኣይ ነይርዎ ክብሉ እዮም እቶም ኪላታት ሻቕለቶም ዝገልጹ። ብምጥሓስ ኩሉ ዓይነት መሰላት ናብ ዝኽሰስ መንግስቲ ኤርትራ ፖለቲካዊ ዕቕባ ዝሓተቱ ሰባት ምርካብ ማለት ንማእሰርቶም መስዋሮምን ንዝበፅሖም ካልእ ምጋስ መሰላት ኣሕሊፍካ ምሃብ ምዃኑ እቶም ሰብ ሞያ ገሊፆም። ካብቶም መንግስቲ ኢትዮጵያ ዝጠረዞም ኤርትራውያን ኣባላት ስድራ ቤቶም ተፈልዮም ተሪፎም ከም ዘለውን ገለ ካብኣቶም ትሕቲ ዕድመ ህፃናት ብዘይ ኣለይቲ ወይ ወለዲ ተሪፎም ምህላዎም ይሕበር። ቆንስል ሰብኣዊ መሰላት ሕቡራት ሃገራት ዘቕሞ ጉጅለ ኪላታት መንግስቲ ኤርትራ ዳሃይቶም ተቐቢልዎም ዘሎ ስደተኛታት ከፍልጥ ብውሕዱ ኸዓ ብቤተሰቦም ክብፅሑ ከፍቅድ ጠበቓ ዘድልዮም እንተኾይኑውን መሰሎም ክሕሉ ፀዊዖም። ኢትዮጵያን ግብፅን ብጉዳይ ፈለግ ናይል ዘለዓለወ ግጭት ንምፍታሕ ዝጀመረ ዘተ ኣብ ዕፁ ማዕፆ ድሕሪ ምብፅሑ ዳግማይ ከካይዶ ተሰማሚዐን። ፕሬዚደንት ግብፂ ዓብደልፋታሕ አልሲስን ኢትዮጵያዊ መዘኑ ኣብይ ኣሕመድን ብሓሙስ ኣብ ዝገበርዎ ርክብ ጉዳይ ፈለግ ናይል ኣብ ውሽጢ 4 ዋርሕ ብዘተ ክፈትሑ ምዃኖም ኣፍሊጦም። ኣብቲ ሓበራዊ መግለፂ ኢትዮጵያ ናብ ሱዳንን ግብፅን ዝፈስስ እጃም ወሓዚ ማይ ንኸይትዕምፅ ቃል ምእታዋ ተጠቒሱሎ። ክልቲኦም መራሕቲ ኣብ ርክቦም ብቁጠባ ፖለቲካን ባህልን ዝያዳ ጥምረት ክፈጥሩን ተኽኢሎም ኣብ መንጎ ክልቲአን ሃገራት ዝህሉ ምትእምማን ስለ ዝዓቢ ነቲ ዞባ ብሓፈሻ ምዕባለን ምምፃእ ሕዙዝ ተራ ክህልዎ ኢሎም። ቀዳማይ ሚኒስትር ኢትዮጵያ ትማሊ 15 ሓምለ ብዝሃቦ መግለፂ ምስ ግብፃዊ መዘኑ ዝበፅሖ ስምምዕ እቲ ዘተ ኣብ ውሽጢ 4 ዋርሕ ክዛዘም ከም ዝተሰማምዑ ብምርግጋፅ ኣብ ካልእ ጽላታት ቁጠባ እውን ብሓባር ክሰርሑ ምዃኖም ኣመልኪቱ። ንሱ ብተወሳኺ ኢትዮጵያ ንዋሕዚ ፈለግ ናይል ብምግባት ንሱዳን ኮነ ግብፂ ክትሃሲ መደብ የብላን ክብል ደጊሙ ቃልኣትዮ። ካብ ዘተ ሰላም ስዑድ ዓረብ ስሒቡ ዝጸንሐ ሰራዊት ሱዳን ናብ ከተማ ጅዳ ተመሊሱ ክቕጽሎ ምዃኑ ኣጃንስ ፍራንስ ፕረስ ሓቢሩ። እቲ ብስዑድ ዓረብን ሕቡራት መንግስታት ኣሜሪካን ከም ዝተዳለወ ዝግለጽ እማመ ሰላም ፈጣን ሓይልታት ምልሻ ብተደጋጋሚ ጥሒሶሞ ብምባልዩ ሰራዊት ሱዳን ካብቲ ዘተ ስሒቡ ጸኒሑ። ኣጃንስ ፍራንስ ፕረስ ኣብ ዘቕረቦ ሓበሬታ ወከልቲ ሰራዊት ሱዳን ድሮን ኣብ ከተማ ጅዳ ኣትዮም ምህላዎም ኣመልኪቱ። ኣቐድም ኣቢሉ ጸሓፊ ጉዳያት ኣሜሪካ ኣንቶኒ ብሊንከን ብማሕበራዊ መራኸቢታት ኣብ ዘርግሖ ሓበሬታ ምስ ሚኒስትር ጉዳያት ወጻኢ ሱዳን ፈይሰል ቢን ፈርሓን ከም ዝተዘራረበን ናብ ዘተ ሰላም ከኣትዉ ድልዋት ምህላዎም ከም ዝገለጸሉና ነጺሩ። ጉዳይ ሱዳን ንምፍታሕ መራሕቲ ጎረባብቲ ሃገራት ኣብ ከተማ ካይሮ ብምርኻብ ክዛተዩ ከም ዝቐነዩ ዝዝከር እዩ። ኣብ ወርሒ ሚያዝያ ኣብ መንጎ ወታደራውያን ሓይልታት ዝጀመረ ናይ ስልጣን ቁርቁስ ብዘስዓቦ ኩናት ብውሕዱ ህይወት 3,000 ሰባት ክወስድ እንከሎ ልዕሊ 3 ሚልዮን ሱዳናውያን ከዓ ካብ ቤት ንብረቶም ኣመዛቢሉ ኣሎ። ክቡራት ሰማዕትና ዜና ብዝተፈጺሙሎ እዚ ድምፂ ራዲዮ ኤረናይ